ሓጺር ታሪኽ ጅግና ተጋዳላይ መንበሩ በላይ። ተጋዳላይ መንበሩ ካብ ኣቦኡ ርእሰ ደብሪ በላይ ሃይሉ፣ ካብ ኣዲኡ ወይዘሮ ዘመዳ ስሙር፣ ኣብ ወረዳ ገርዓልታ ጣብያ ማይ ኩሓ፣ ቁሸት መዓቑዲ፣ ብ1962 ዓመተ ምህረት ተወሊዱ። ተጋዳላይ መንበሩ ካብ 1991 ዓመተ ምህረት ብወራር ሻዕብያ መሬት ትግራይ ወራሪ ስለ ዝሓዘ፣ ተጋዳላይ መንበሩ ዕጡቕ ምልሻ ኮይኑ ኣብ ዓዱ እንዳገልገለ ብምጽናሕ፣ ሃገርናን መሬትናን ተወሪሩ እዩ እሞ፣ ሃገርኩምን ህዝብኹምን ንምድሓን ክተቱ ዝብል ጻውዒት መንግስቲ በጺሕዎም፣ ብ1991 ዓመተ ምህረት ናብ ግንባር ዘለዎ ቦታ እንዳ ኣቡነ ኣረጋዊ ዳሞ መዘክር ዝተባህለ ቁልፊ ናይ ጸላኢ ስትራተጂ ኣቀማምጣ ዘለዎ ተመዲቡ፣ ኣብ ክኒን ቅኒን ዝተባህለ ጽኑዕ ሓለዋ እንዳሓለወ ጸኒሑ እዩ። ኣብዚ ሰዓት ዝነበሮ መዝነት ኣዛዚ ሓይሊ ኮይኑ ብምግስጋስ ሃገራዊ ሓላፍነቱ ተዋጺኡ። ተጋዳላይ መንበሩ በላይ ብምቕጻል ድማ ካብ 1992 ዓመተ ምህረት ሰራዊት ኣጠናኺሩ ስሩዕ ስልጠናን ሞያን ብምሓዝ ሰራዊቱ ኣጠናኺሩ ካብ ላዕሊ ዝወረደ መምርሒ ተቐቢሉ እቲ ውግእ ምስ ጀመረ ሓይሉ ኣጠናኺሩ ኣብ ክኒን ዝተባህለ ቦታ ግዳጁ ተዋሂቡ ኣብ ዕኖ ሽሓቕ፣ ቆሎ፣ በረዳ፣ ሰፍኦ ዝተባህለ ቦታታት ብተኸታታሊ ንሰለስተ መዓልቲ ዝኣክል ጽኑዕ ኲናት ብምክያድ ኣዋጊኡን ተዋጊኡን እዩ። ጅግና ተጋዳላይ መንበሩ በላይ ብምቕጻል ድማ ወርሒ ጉንበት 1992 ዓመተ ምህረት ድማ ናብ ኣንፈት ከሻዕ ዝተባህለ ቦታ ብግንባር ዛላምበሳ ብምድያብ ኣብ ማይ ጻዕዳ ሰፊሕ ምክልኻል ብምግባር ሓላፍነቱ ተዋጺኡ እዩ። ካብዚ ብምቕጻል ጉንበት 1993 ዓመተ ምህረት ብኽብሪ ናብ ዓዱ ተሰናቢቱ። ድሕሪ ቃልሲ ምምላሱ ድማ ካብ 1994 ዓመተ ምህረት ክሳብ 1995 ዓመተ ምህረት መጨረሻ ንክልተ ዓመት ዝኣክል ህዝቡን መንግስቱን ዝሃቦ ሓላፍነት ጣብያ ኣመሓዳሪ ኮይኑ ኣገልጊሉ እዩ። ብምቕጻል ድማ 2013 ዓመተ ምህረት ኣብ ልዕሊ ህዝቢ ትግራይ ዝተኣወጀ ጽንዓት እውን ተጋዳላይ መንበሩ ከም ተጋዳላይን ትግራዋይን ካብ ዕለት 21 ወርሒ 2 2013 ዓመተ ምህረት ናይ ወረዳ ገርዓልታ ጣብያ ይኹን ዝነበሩ ምልሻታት ብምውዳብ መራሒ ሓይሊ ኮይኑ ኣብቲ ዝነበረ ኦፕሬሽን ዕለት 25 ወርሒ 2 2013 ዓመተ ምህረት ኣብ ዓራቶ ዝነበሩ ዝተበታተነ ሓይሊ ጸላኢ ኣብ ምእራይ ናብ ጨጫሕ ዝተባህለ ቦታ ብምኻድ ግዳጁ ኣብ ምፍጻም ዓብዪ ተራ ተጻዊቱ እዩ። ብምቕጻል ድማ ዕለት 25 ወርሒ 3 2013 ዓመተ ምህረት ድማ ብወረዳ ደረጃ ምልሻ ተኣኪቡ ጉዕዞ ናብ ግንባር ዘለዎ ናይ ቀርሰበር ዝተባህለ ቦታ መራሒ ሓይሊ ብምዃን ተጓዒዙ። ብዕለት 6 ወርሒ 3 2013 ክሳብ ዕለት 11 ወርሒ 3 2013 ዓመተ ምህረት ጸላኢ ብምክልኻል ዓብዪ ተራ ተጻዊቱ። ኣብቲ እዋን ንሱ ናይ ጸላኢ ጸብለልታ ስለ ዝነበረ ሰራዊቱ ሒዙ ብምንስሓብ ብዕለት 12 ወርሒ 3 2013 ዓመተ ምህረት ናብ ወረዳ ገርዓልታ ምስ ሙሉእ ሓይሉ ሰቡን ዕጥቁን ኣትዩ እዩ። ኣብኡ ጸላኢ ብኣንፈት መጋብን ስንቃጣን ደፊኡ ብምምጻእ ተጋዳላይ መንበሩ በላይ ድማ ከምቲ ልሙድ ሓይሉ ሒዙ ጸላኢ መጋብ በጺሑ ምስ ተባህለ ብዕለት 14 ወርሒ 3 2013 ዓመተ ምህረት ምሸት ሰዓት 2 ካብ ከተማ በዓቲ ዓኾር ተበጊሱ ኣብ ጉለ ዝተባህለ ቦታ ኣዕሪፉ እዩ። ኣብኡ ድማ ካብ ላዕለዎት ኣመራርሓ ናብ ዳኣውነን ኣእርጉን ዝተባህለ ቦታ ደይቡ ዝብል ትእዛዝ ተዋሂብዎ ሓይሉ ሒዙ ደይቡ እዩ። ኣብኡ ድማ ጠንካራ ድፋዕ ብምስባር ብዕለት 15 ወርሒ 3 2013 ዓመተ ምህረት ሓይሉ ሒዙ ዓሪዱ ውዒሉ። ኣብ ጉለ፣ ዓደውሊዕ፣ ማይጨው ዝተባህሉ ቦታታት ሙሉእ መዓልቲ ውግእ ውዒሉ። ተጋዳላይ መንበሩ በላይ ሓይሉ ሒዙ ተዋጊኡን ኣዋጊኡን እዩ። ብምቕጻል ድሕሪ እቲ ውግእ ብዕለት 14 ወርሒ 3 2013 ዓመተ ምህረት ናብ ማእኸል ወረዳ ገርዓልታ ጽጌረዳ ብምምላስ ብዘርኣዮ ብቕዓትን ጅግንነትን ናብ ሻለቃ ዓብዩ እዩ። ብምቕጻል ድማ ብዕለት 23 ወርሒ 3 2013 ዓመተ ምህረት ናብ ዓድላል ዝተባህለ ቦታ ኣሃድኡ ሒዙ ካብ መቐለ ተበጊሱ ናብ ትኹል ዝግስግስ ጸላኢ ንኣልዓሳ ብምኽታር ጸላኢ ናብ ወረዳ ገርዓልታ ከይምለስ ብውሕልል መሪሕነቱ ብተኸታታሊ ንሸውዓተ መዓልቲ ኣብ ዓድላል ጸኒሑ እዩ። ብዕለት 24/04/2013 ዓመተ ምህረት ካብ ዓድላል ብምብጋስ ጸላኢ ድማ ካብ ውቕሮ ተበጊሱ ናብ ግርዳዳን ዓዲ ንፋስን ጨጫሕን ተጸጊዑ ተጋዳላይ መንበሩ ንኽልተ መዓልቲ ኣብ ስሉሕ ብምዕራድ ንቑሕ ሓለዋ ብምግባር ናይ ጸላኢ ምንቅስቓስ ኣብ ምዕጋት ዓብዪ ታራ ተጻዊቱ እዩ። ዕለት 26 ወርሒ 4 2013 ዓመተ ምህረት ኣብ ካለዋን ጻዕዳ እምንን ዝተባህሉ ቦታታት ብምዕራድ ካብ ጨጫሕ ተበጊሱ ብኽምብርቶ ክድይብ ዝሓሰበ ንዓራቶ እንትምለስ ተጋዳላይ መንበሩ ኣሃድኡ ብምምራሕ ተዋጊኡን ኣዋጊኡን እዩ። ብተወሳኺ ድማ ብዕለት 27/04/2013 ዓመተ ምህረት ኣብ ዳርና ድማ ፍሉይ ሓይሊ ትግራይ ብምሕጋዝ ቆሪጹ ናብ ማእኸል ብምእታው ብድሕሪት ዝነበሩ ሓይሊ ጸላኢ ተኹሲ ብምኽፋት ናይ ጸላኢ ሙሉእ ንብረት ክንጠባጠብ ክበታተን ኣብ ልዕሊ ጸላኢ ሰፍ ዘይብል ኪሳራ ኣብጺሑ እዩ። ኣብቲ እዋን ንሱ ናይ ጸላኢ ልዕልና ስለ ዝነበረ ጸላኢ እንትውደብ ተበተን፣ ጸላኢ እንትብተን ተወደብ ዝብል ኣመራርሓ ብምጥቃም ንኽልተ መዓልቲ ዝኣክል ናይ ኣሃዱ ፍርቂ ሓይሊ ሒዙ ጸላኢ ኣብ ዳርና እናሃለወ ፍርቂ ሓይሊ ሒዙ ኣብ ማይ ዳዕሮ ጸኒሑ እዩ። ብምቕጻል ብዕለት 02 ወርሒ 5 2013 ዓመተ ምህረት ኣሃድኡ ኣብ ጽጌረዳ ብምውዳብ ንሓደ ወርሒ ዝኣክል ቀዳማይ ስልጠና ኣብ ምሃብ ብምጽናሕ ሓይሊ ሓደ ናብ ዓድላል፣ ሓይሊ ክልተ ናብ ቤት ቆርቆስን ደብረ ብርሃንን ብምትዕርራይ ናይ ጸላእን ባንዳን ምንቅስቓስ ብዕለቱ እናተኸታተለ ንሰለስተ ወርሒ ዝኣክል ግዳጁ ተዋጺኡ እዩ። ብምቕጻል ብዕለት 26 ወርሒ 7 2013 ዓመተ ምህረት ጸላኢ ካብ ትኹል ናብ ኣልዓሳ ክሓልፍ ብጅግና ሰራዊት ውግእ ምስ ተኸፈተሉ ተጋዳላይ መንበሩ በላይ ድማ ኣሃድኡ ሒዙ ቆረጻ ብምእታው ጸላኢ ካብ መስመሩ ብምንቅስቓስ ናይ ጸላኢ ክልተ ፓትሮል ክቃጸላን ኣብ ልዕሊ ጸላኢ ዓብዪ ኺሳራ ክበጽሕን ዓብዪ ታራን ሰሪሑን ተጻዊቱን እዩ። ብምቕጻል ጸላኢ ብዕለት 21 ወርሒ 8 2013 ዓመተ ምህረት ኣብ ጻዕዳ እምኒ ዳዕሮ ዋልካ ዝተባህለ ቦታ ሽዑ ዝነበረት ራያ ክፍለ ጦር ዝበጽሐ ሞትን መቑሰልትን ነዚ ሕነ ንምፍዳይ ዘሎ ኣጽዋሩን ሓይሉ ሰቡን ሒዙ ብዕለት 29 ወርሒ 8 2013 ዓመተ ምህረት ናብ ኣብርሃ ወኣጽብሃ ብምግስጋስ ናብ መጋብ ንምእታው ዝሓሰበ ብዕለት 30 ወርሒ 8 2013 ዓመተ ምህረት ኣብ ዘይሓሰቦን ዘይገመቶን ቦታ ፍሉይ ሓይልን ናይ ገርዓልታን ሓውዜን ከራቢት ብምውዳብ ኣብ ዝተገበረ ውግእ ተጋዳላይ መንበሩ በላይ ኣብ ልዕሊ ጸላኢ ሰፍ ዘይብል ኪሳራ ኣብጺሑ እዩ። ካብ ዕለት 1 ወርሒ 9 2013 ዓመተ ምህረት ክሳብ ዕለት 2 ወርሒ 9 2013 ዓመተ ምህረት ኣብ ዝነበረ ውግእ ዝነበረ ንብረት ሓይሊ ሰብን ብምግዳፍ እንትሃድም ተጋዳላይ መንበሩ በላይ ንኽልተ መዓልቲ ዝኣክል ምሩኻት ብምትእኽኻብ ብርክት ዝበለ ኣጽዋር ብምሓዝ ናብቲ ሽዑ ዝነበረ ናይ ኣርሚ ሰለስተ ኣዛዚ ጀነራል ሃይለ ስላሴ ግርማይ ወዲ እምበይተይ ንቤት ቆርቆስ ብምኻድ ኣረኪቡ እዩ። ብምቕጻል ካብ ዕለት 12 ወርሒ 10 2013 ዓመተ ምህረት ኣብ ዓድላል ብምጽናሕ ናይ ወፍሪ ኣሉላ ዝተበታተነ ዝሃደመ ሓይሊ ሒዙ ክሃድም ዝሓሰበ ጸላኢ ተጋዳላይ መንበሩ ሓይሊ ክልተ ብምሓዝ ናብ ዓዲ ወረማ ብምኻድ ብዕለት 16 ወርሒ 10 2013 ዓመተ ምህረት ኣብ ከባቢ ውቕሮ ማይ ጽዩቕ ዝተባህለ ቦታ ድፋዕ ሒዙ ተኸታታሊ ክልተ ለይቲ ብምሕዳር ጸላኢ ከም ድሌቱ ከይንቀሳቐስ ኣብ ምግባር ዓብዪ ሓላፍነት ተዋጺኡ። ቀጺሉ ዕለት 18 ወርሒ 10 2013 ዓመተ ምህረት ንግሆ ምስ ራያ ክፍለ ጦር ብምኻድ ውግእ ኣብ ዝተኸፈተሉ 220 ናይ ጸላኢ ምዉትን ቁሱልን እንትኾኑ ሰለስተ መጋነኛ ሬድዮ ብርክት ዝበሉ ተተኮስትን እንትማርኽ ተጋዳላይ መንበሩ ብውሕልን ናይ ኲናት ስልቲ ኣብ ልዕሊ ጸላኢ ሰፍ ዘይብል ኪሳራ ኣብጺሑ እዩ። ብምቕጻል ኣብ ማእኸል ወረዳ ብምጽናሕ ዕለት 16 ወርሒ 12 2013 ዓመተ ምህረት ጸላኢ ብዓፋር ዴስኣን ንምጥሓስ ዝገበሮ ፈተነ ንተኸታታሊ ኣርባዕተ መዓልቲ ኣብ ድፋዕ ብምቕናይ ካብ ዕለት 21 ወርሒ 12 2013 ዓመተ ምህረት ተጋዳላይ መንበሩ በላይ ስሩዕ መጥቃዕቲ ብምኽፋት ሒዝዎ ዝነበረ ቦታ ካብ ዶሎሌስ ተጸራሪጉ ናብ ሻሂ ጉባ ብምፍራስ ካብ መሬት ትግራይ ናብ ቦትኡ ወፂኡ። ብምቕጻል ዕለት 23 ወርሒ 12 2013 ዓመተ ምህረት ብሴንትራል ኮማንድ ዝወፀ ብመራሒ ተጋዳላይ መንበሩ ሓንቲ ሻለቃ ብምሓዝ ምስ መዝነቱ ንገርዓልታ ክፍለ ጦር ስሩዕ ሰራዊት ትግራይ ኮይኑ ተጸንቢሩ። ብድሕሪኡ ካብ ዕለት 23 ወርሒ 12 2013 ዓመተ ምህረት ክሳብ ዕለት 18 ወርሒ 1 2014 ዓመተ ምህረት ምስ መኸተ ክፍለ ጦር ግቡእ ስልጠና እናወሰደ ጸኒሑ ሽዑ ካብ ዴስኣ ሻለቅኡ ብምሓዝ ናብ ዓራቶ ብምውጻእ መርከብ ዝተባህለት ክፍለ ጦር መስሪቱ። ቀጺሉ ዕለት 22 ወርሒ 1 2014 ዓመተ ምህረት ናብ ምላዛ ዝተባህለ ቦታ ክልተ ሰሙን ዝኣክል ሰልጢኑን ኣሰልጢኑን እዩ። ዕለት 6 ወርሒ 2 2014 ዓመተ ምህረት ናብ ለሓመን ኣመንቲላን ዝተባህሉ ቦታታት ሰራዊቱ ሒዙ ብምጉዓዝ ክሳብ ዕለት 14 ወርሒ 2 2014 ዓመተ ምህረት እውን ብምጽናሕ ዕለት 15 ወርሒ 2 2014 ዓመተ ምህረት ናብ ውጫሌ ዝተባህለ ቦታ ብምርጋፍ ኣብ ግንባር ደሴ ዕለት 7 ወርሒ 3 2014 ዓመተ ምህረት ሰራዊቱ እናመርሐ ተኸታታሊ ኣርባዕተ መዓልቲ ለይትን ቀትርን ኣብ ሓያል ቁርን ዝናብን ተጻዊሩ ተዋጊኡን ኣዋጊኡን እዩ። ኣብዚ ውግእ ሓሙሽተ ድሽቃን ሓደ ጸላኢ ሰይርዎ ዝሃደመ ድሽቃን ማሪኹ እዩ። ብተወሳኺ ድማ 17 ናይ ጸላኢ ሰራዊት ማሪኹ ከምኡ ድማ ሰራዊቱ ብምሓዝ ናብ ጤጣ ዝተባህለ ቦታ ብምእታው ጸላኢ እናጸረገ ናብ ግንባር ኮምበልቻ ሃሪቡ ከምሴ ጫፈ ሰራዊት ሒዙ ኣብኡ ዝነበረ ናይ ፋኖን ምልሻን ስልቱ ብምዕራይ ክሳብ ዕለት 26 ወርሒ 3 2014 ዓመተ ምህረት ናብ ግንባር በጀቴ ዝተባህለ ቦታ ብምኻድ ዕለት 27 ወርሒ 3 2014 ዓመተ ምህረት ክሳብ 2014 ዓመተ ምህረት ሰዓት 8 ስሩዕ መጥቃዕቲ ብምክያድ ኣብ ልዕሊ ጸላኢ ሰፍ ዘይብል ኪሳራ ከብጽሕ ከምቲ ልሙድ ጅግና ተጋዳላይ መንበሩ በላይ ጅግንነቱ ኣመስኪሩ እዩ። ብምቕጻል ኣብ ዞባ ምዕራብ ድማ ብዕለት 27 ወርሒ 12 2014 ዓመተ ምህረት ግዳጅ ተዋሂብዎ ብተኸታታሊ ብምጽናሕ ዕለት 3 ጳጉሜን ነቲ ድፋዕ ኸፍርስ ዝመጸ ጸላኢ ብምክልኻል ብዕለት 5 ጳጉሜን መጥቃዕቲ ግዳጅ ተዋሂብዎ ዝነበረ ድፋዕ እውን ብምፍራስ ነቲ ቦታ ተቖጻጺሩ ምስ ወድአ ሃንደበት ብዝተተኮሰ ናይ ጸላኢ ተኹሲ ክቡር መስዋእቲ ከፊሉ። ጅግና ተጋዳላይ መንበሩ በላይ መንግስተ ሰማይ የዋርስካ። ክብርን ሞገስን ንጀጋኑ ሰማእታትና።